እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ንሎሚ ሓሙስ 5 ሓምለ 2018 ዘለዉና መደባት ከነላልየኩም። ፈለማ ሰሙናዊ ንጥፈታት ዜና እዩ ክቐርበልኩም። ቀጺሉ ስለምንታይ እዩ ኢሳያስ ኣፈወርቂ ንኤርትራ ዘየድልያ ኣብ ትሕቲ ዝብል ጽሑፍ ናባኹም ከነብሎ ኢና። ኣብ መንጎ ጣዕመ ዜማ ኣካል እንግዶትና እዩ። ዝኸበርኩም ሰማዕትና ንኽትከታተሉና ብኽብሪ እንዳዓደምና ናብ ፈላማይ መደብና ከሰጋግረኩም። ኤርትራውያን ሓተቲ ዑቕባ ኣብ እስራኤል ኤምባሲ ኤርትራ ኣንጻሮም ንዝውድቦ ዘሎ ጎነጽ ዝኹንን ሰልፊ ኣካይዶም። ኣስታት 200 ዝኾኑ ኤርትራውያን ሓተቲ ዑቕባ ኣብ እስራኤል ኤምባሲ መንግስቲ እስራኤል ኣንጻሮም ንዝውድቦ ዘሎ ጎነጽ ዝኹንን ሰላማዊ ሰልፊ ኣብ ቀጽሪ ሚኒስትሪ ጉዳያት ወጻኢ እታ ሃገር ኣካይዶም። እቶም ኤርትራውያን ኣብቲ ብሶኒ 25 ሰነ ኣብ ከተማ ኢየሩሳሌም ዘካየድዎ ሰላማዊ ሰልፊ ኣንጻር መንግስቲ ኤርትራ ፖለቲካዊ ተቃውሞ ንዘለዎምን ብግሁድ ንዘስምዑ ኤርትራውያን ሓተቲ ዑቕባ ደገፍቲ መንግስቲ ጎነጽ ዝተሓወሶ መጥቃዕቲ ከውርድሎም ብኤምባሲ ኤርትራ ከም ዝተነግሮም ብምኹናን ሚኒስትሪ ጉዳያት ወጻኢ እስራኤል ነቲ ጉዳይ ብዕቱብ ክከታተሎ ተላብዮም። ኣብ መጀመርያ ዕለት ናይዚ ወርሒ እዚ ኣብ እስራኤል ዝርከቡ ኤርትራውያን ደገፍትን መንግስትን ተቃወምትን ንሓድሕዶም ብዘካየድዎ ግጭት ሓደ ፖሊስ ዝርከቦም ሓያሎ ሰባት ከም ዝቖሰሉ ይዝከር። ፖሊስ ከተማ ቴል ኣቪቭ ድሕሪ እቲ ብምኽንያት ጽምብል ናጽነት ኤርትራ ዝተኻየደ ግጭት ንኣምባሳደር መንግስቲ ኤርትራ ኣብታ ሃገርን ወከልቲ ማሕበረሰብ ኤርትራውያን ሓተቲ ዑቕባን በብወገኖም ብምጽዋዕ ከም ዘዘራረቦም ይዝከር። ክልተ ሰበ ስልጣን ክልል ደቡብ ናይ ኢትዮጵያ ካብ መዝነቶም ተኣልዮም። ክልተ ላዕለዎት ሰበ ስልጣን መንግስትን ኢህወደግን ዝነበሩ ኣባላት መሪሕነት ክልል ደቡብ ስራጅ ፌገሳን ሽፈራው ሽጉጤን ካብ ዝነበሮም መዝነታት ተኣልዮም። እቶም ሰበ ስልጣን ብወለንትኦም ስልጣኖም ከም ዝሓደጉ ይገልጹ እኳ እንተለዉ፣ ኣብቲ ክልል ኣንጻሮም ብዝተላዕለ ተቃውሞታት ከም ዝተኣልዩ እዩ ዝንገር። እዚ ከምዚ ኢሉ እንከሎ፣ ኢትዮጵያ ናብ ሰላምን ዕርቅን ጎደና ኣብ ትምርሸሉ ዘላ እዋን፣ ኣብ ክልል ኣምሓራ ንተወላዶ ትግራይ ዒላማ ዝገበረ መጥቃዕትታት ይካየድ ከም ዘሎ ዝተፈላለዩ ምንጭታት ዜና ካብታ ሃገር ይሕብሩ። በቲ ኣብቲ ባቲ፣ ከሚሰን፣ ሮቤትን ካልኦት ንኣሽቱ ከተማታት ክልል ኣምሓራን ኣብ ልዕሊ ተወላዶ ትግራይ ዝበጽሕ ዘሎ መጥቃዕትታት፣ ሓያሎ ስድራ ቤታት ኣብ ስግኣት ከም ዘለዋ ክፍለጥ ተኻኢሉ ኣሎ። ብኻልእ ወገን፣ ኣብ ክልል ቤኒሻንጉል ከተማ ኣሶሳ እውን ብዝተጓሃሃረ ናይ ዓሌት ግጭት ብውሕዱ ክልተ ሰባት ከም ዝተቐትሉ ናይ ዓይኒ መሰኻኽር ካብቲ ቦታ ንማዕከናት ዜና ኣብ ዝህብዎ ዘለዉ ሓበሬታ ይጠቕሱ። መቐናቕንቲ ወገናት ደቡብ ሱዳን ነባሪ ስምምዕ ምቁራጽ ተኹሲ ከቲሞም። ኣብቲ ኣብ ካርቱም ዘተ ሰላም ከካይዱ ዝጸንሑ ፕረዚደንት ደቡብ ሱዳን ሳልቫ ኪር ማያርዲትን ተቓዋሚኡ ሪክ ማቻርን ነባሪ ስምምዕ ምቁራጽ ተኹሲ ከም ዝተኸተሙ ሚኒስተር ጉዳያት ወጻኢ ሱዳን ኣልዲርዲሪ መሓመድ ኣሕመድ ገሊጹ። ንሱ ብ27 ሰነ ንማዕከናት ዜና ኣብ ዝሃቦ ጋዜጣዊ መግለጺ፣ እቲ ብመንጎኝነት ፕረዚደንት ሱዳን ዑመር ሓሰን ኣልበሽር ተኸቲሙ ዘሎ ስምምዕ ምቁራጽ ተኹሲ ኣብ ውሽጢ 72 ሰዓታት ኣብ ግብሪ ከም ዝውዕል ኣረጋጊጹ። ክልቲኦም ወገናት ደቡብ ሱዳን ኣብ 2015 እውን ተመሳሳሊ ስምምዕ ብምኽታም ናይ ልፍንቲ መንግስቲ ከቑሙ መደብ እኳ እንተነበረ፣ ኣብ ግብሪ ከም ዘይወዓለ ይዝከር። ድሕሪ እዚ እዋን እዚ ንፈለማ እዋን እዮም ዝሓለፈ ሰሙን ኣብ ኣዲስ ኣበባ ዝርርብ ዘካየዱ እዞም ክልተ ወገናት። ኣብ ምርድዳእ ክበጽሑ እኳ እንተዘይከኣሉ፣ ፕረዚደንት በሽር ብዝወሰዶ ተበግሶ ኣብዚ ሰሙን እዚ ንኻልኣይ እዋኖም ክራኸቡ ክኢሎም ኣለዉ። ስምምዕ ምቁራጽ ተኹሲ ኣብዘን ሒደት ሰዓታት ብወግዒ ደው ድሕሪ ምባሉ፣ ብዛዕባ ሓፈሻዊ ስምምዕ ሰላምን ምቋም ናይ ልፍንቲ መንግስትን ኣብ ዝብል በዳህቲ ነጥብታት ክዝትዩ ትጽቢት ይግበር። መራሕቲ ኤርትራን ኢትዮጵያን ኣብዚ ቀረባ ክራኸቡ ምዃኖም ተገሊጹ። መሪሕነት ኤርትራን ኢትዮጵያን ኣብ ቀረባ እዋን ክራኸቡ ምዃኖም ንሚኒስተር ጉዳያት ወጻኢ ኢትዮጵያ ዶክተር ወርቅነህ ገበየሁ ኣፍሊጡ። እቲ ሚኒስተር ነዚ ዘፍለጠ ኣብ ኢትዮጵያ ዝጸንሓሉ ወግዓዊ ናይ ስራሕ ምብጻሕ ዛዚሙ ትማሊ 28 ሰነ ናብ ሃገሩ ንዝተበገሰ ወኪል መንግስቲ ኤርትራ ድሕሪ ምፍናው ምዃኑ ማዕከናት ዜና እታ ሃገር ሓቢረን። ቀዳማይ ሚኒስተር ኣብይ ኣሕመድ ምስቲ ወኪል ናይ ፕረዚደንት ኢሳያስ ኣፈወርቂ ደብዳበ ከም ዝለኣኸ እውን እቲ ሚኒስተር ጠቒሱ። ብሚኒስተር ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ወኪል መንግስቲ ኤርትራ ኣብ ኣዲስ ኣበባ ኣብ ዝጸንሓሉ ክልተ መዓልታት ኣብ ኣዋሳ ኣብ ዝተደኮነ ፓርክ ኢንዱስትሪ ዑደት ከም ዘካየደ ተፈሊጡ። ኣብ ኤርትራ ዝመደበሩ ብጀነራል ከማል ገልቹ ዝምራሕ ዕጡቕ ተቃዋሚ ኦሮሞ ናብ ሃገሩ ኣትዩ። ወከልቲ ናይቲ ኣብ ኤርትራ ናይ ዝመደበሩ ብጀነራል ከማል ገልቹ ዝምራሕ ዕጡቕ ተቃውሞ ኦሮሞ ናብ ሃገሮም ከም ዝተመልሱ ምንጭታት ዜና ካብ ኣዲስ ኣበባ ሓቢረን። ትሽዓተ ላዕለዎት መራሕቲ ናይቲ ውድብ ዝሓቖፈ ጉጅለ ናብ ኣዲስ ኣበባ ከም ዝኣተወ ጋዜጣ ዘ ሪፖርተር ኣረጋጊጻ። ንሳቶም ነቲ ኣብ ኤርትራ ኮይኖም ከካይድዎ ዝጸንሑ ዕጡቓዊ ቃልሲ ብምርሕራሕ ናብ ሃገሮም ዝኣተዉ፣ ቀዳማይ ሚኒስተር ኣብይ ኣሕመድ ንዘቕረቦ ጻውዒት ሰላም ብምቕባል ኣብ ሃገሮም ፖለቲካዊ ሰልፊ ብምቋም ክዋስኡ ብምውሳን እዮም። ናብ ኣዲስ ኣበባ ኣብ ዝኣተውሉ ሚኒስተር ኮሚኒኬሽን እታ ሃገር ኣቶ ኣሕመድ ሸደ ዝርከቦም ሰበ ስልጣን እታ ሃገር ኣብ መዕርፎ ነፈርቲ ምዉቕ ኣቀባብላ ገይሮምሎም። ጀነራል ከማል ገልቹ ኣስታት 100 ዝኾኑ ወተሃደራት ሒዙ ኣብ 2006 ናብ ኤርትራ ከም ዝኣተወ ዝፍለጥ ኮይኑ፣ ናይ ገዛእ ርእሱ ውድብ ብምፍጣር ንዝተፈላለዩ ዕጡቓት ኦሮሞ ብምትሕብባር እዩ ኣንጻር መንግስቲ ኢትዮጵያ ክንቀሳቐስ ጸኒሑ። ላዕለዎት ወከልቲ ንሱ ዘቖሞ ውድብ ዕጡቓዊ ቃልሲ ብምርሕራሕ ናብ ሃገሮም ከም ዝኣትዉ ክግለጽ እንከሎ፣ እቲ ጀነራል ግን ዛጊት ኣበይ ከም ዘሎ ኣይተነጸረን። ኣቐዲሙ እውን ክልተ ላዕለዎት መራሕቲ ናይ ካልእ ናይ ኦሮሞ ተቃውሞ ውድብ ካብ ግብጺ ናብ ሃገሮም ከም ዝኣተዉ ኣይርሳዕን። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ መስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። መሰለይ ደይኮነን መሰል ካብ ዓለመይ ክርኢ ብዓይነይ ጸማዊ ጋጻረይ ኣብታ ዝናፍቓ ክብረተይ ሃገረይ። ካብ ኣዳራ ናብራ ህዝበይ ተመሊሱ ኣብታ ናተይ ዝብላ ኣብ ርስቱ ኣብ ክልቱ ፈላልዩ ዝፈልጥ መሰል ግቡኣቱ። ክጭብጥ መሰለይ እንከላ እዛ ህይወተይ ኣብታ ዝናፍቓ ክብረተይ ሃገረይ። የካረይ መሊኤ ዝረግጸሉ ባይታ። ኣብታ ዝናፍቓ ክብረተይ ሃገረይ። ድምፀይ ዘስምዓሉ ዋዒለ ብዓውታ። ኣብታ ዝናፍቓ ክብረተይ ሃገረይ። ብዘየፈላላይ ብሃይማኖት ጾታ። ኣብታ ዝናፍቓ ክብረተይ ሃገረይ። ነውራጃ ንዞባ ማዕርነት ቅናታ። ኣብታ ዝናፍቓ ክብረተይ ሃገረይ። ብርሃን ክትርብዖ ንዚድነ ጸላም፣ ሃገረይ ክትከውን ሃገር ደሴት ሰላም። ሰናይ ጉርብትና ልዑል ዲፕሎማሲ፣ እተኽብር ሃገር ድሕሪ ጻዕሪ ሕርሲ፣ እተኽብር ሃገር ድሕሪ ጻዕሪ ሕርሲ። ግራት ዴሞክራሲ ፍረ ምሩጽ ፈልሲ፣ ኣብ ዓውዲ ቅንዕና ኣብ ንጹር ፓሊሲ፣ ዋጋ ናይ ትዕግስቱ ህዝበይ ዝውንና። ደልየ ኣለኹ ሃገር ርስተይ ናተይ ዝብላ፣ መልሲ ሕቶታተይ ጎነይ ዛሪፈላ፣ ባይቶ ዝሰረታ ቅዋም መሓውራታ። ሓራ መሰል ደልየ ፍትሒ ዝነግሰላ፣ ኣብታ ዝናፍቓ ክብረተይ ሃገረይ። ህዝበይ ዝውንና ህያብ ሰማእታቱ። ኣብታ ዝናፍቓ ክብረተይ ሃገረይ። ብፍትሒ ዝዳነ ብእንታይነቱ። ኣብታ ዝናፍቓ ክብረተይ ሃገረይ። ማዕረ ተረባሒ ማዕከን ጸጋታቱ። ኣብታ ዝናፍቓ ክብረተይ ሃገረይ። ብሰላም ወፊሩ ብሰላም ክኣቱ። ኣብታ ዝናፍቓ ክብረተይ ሃገረይ። ብርሃን ክትርብዖ ንዚድነ ጸላም፣ ሃገረይ ክትከውን ሃገር ደሴት ሰላም። ሰናይ ጉርብትና ልዑል ዲፕሎማሲ፣ እተኽብር። እተኽብር ሃገር ድሕሪ ጻዕሪ ሕርሲ፣ እተኽብር ሃገር ድሕሪ ጻዕሪ ሕርሲ። ክብራ ዝመለሰት ባህላ መንነታ። ኣንታ ዝናፍቓ ክብረተይ ሃገረይ። ክብራ ዝወነነት ወግዓ መንነታ። ኣንታ ዝናፍቓ ክብረተይ ሃገረይ። ክብራ ዝመለሰት ባህላ መንነታ። ኣንታ ዝናፍቓ ክብረተይ ሃገረይ። ክብራ። ስለምንታይ እዩ ኢሳያስ ኣፈወርቂ ንኤርትራ ዘየድልያ? ኣብዚ ዓዲ ብርክት ዝበላ ብሄራት ዝኾና ኤርትራ፣ ኣብዛ ትሕቲ ሰሃራን ቀርኒ ኣፍሪቃን እትርከብ ሃገር ኤርትራ፣ ብዙሓት መሰናኽላትን ፈተነታትን እናጋጠሙ ክመጹ ከም ዝጸንሑ ተዓዚብና። ሓደ ካብዞም ሓያሎን ግናያትን ብድሆታት ከኣ ንኣመራርሓ ዝምልከት እዩ። ኤርትራ ብርግጽ ንዓኣ ዝበቅዕ ኣመራርሓ ኣይረኸበትን። ሓደ ካብዞም ሓያሎ ፈተነታት ንኤርትራ እናሸገርዋ ክመጹ ዝጸንሑን ገና ኸኣ ክትናገፈሉ ዘይከኣለትን ፖሊሲ ጥራሕ ኣይኮነን። እንታይ ደኣ ውልቀ ሰብ እዩ። እዚ ኣብ ቅድሚ ምረሻ ህዝቢ ኤርትራ ተገቲሩ ዘሎ ውልቀ ሰብ፣ ውልቀ መላኺ ኢሳያስ ኣፈወርቂ እዩ። ምስኡ ኸኣ እቲ ባዕሉ ጠፍጢፉ ጠፋጢፉ ዝሰምዖ እኩይ ጉጅለ። ኢሳያስ ኣፈወርቂ ንኹለና ብሩህ ክኸውን፣ ብኤርትራ ደረጃ ውላድ ጀብሃ፣ ብኣህጉር ደረጃ ኸኣ ውላድ ዝሑል ኲናት እዩ። ከመይ ኢሉ፣ እንታይ ምስምስ ተጠቒሙ፣ ናይ እንዳመን ዓጽሚ ከስኪሱ፣ ብሓጺሩ፣ ብዋጋ መን ናብዚ ሕጂ ተቖጻጺርዎ ዘሎ ዙፋን ክድይብ ክኢሉ፣ ጉዳይ ናይዚ ቴማ ኣይኮነን። እዚ ሓደ ሰፊሕ ኣርእስቲ ኮይኑ፣ ማዕረ ምዕባሌታቱ ዝኸይድ ግዜ ዝሓተና እዩ። እዚ ቴማ ከትኩረሉ ደልየ ዘለኹ ግን፣ እቲ ካልኣይ ገጽ ናይ ስቅያትና እዩ። ከም ዝተገልጸ፣ ውልቀ መላኺ ኢሳያስ ኣፈወርቂ ውላድ ኲናት ሕድሕድ፣ ውላድ ደማዊ ውሽጣዊ ህልኽ ህዝባዊ ሓይልታትን ውላድ ናይቲ ንዓለምና ገማሚዑ ዝነበረ ዝሑል ኲናት እዩ። ኣብ መጀመርያ፣ እዚ ምስጢራውን ወገናውን ውልቀ ሰብ ከመይ ዝበሉ ባህርያትን ዝንባለን ከም ዝነበርዎም ብዙሕ ዝፈልጥ ኣይነበረን። ኣገዳስነት እውን ኣይነበሮን። ደሓር ግን ኢሳያስ ኣፈወርቂ ብሕልፊ ነቶም ኣብ ውሽጢ መሳርዕ ሰልፊ ናጽነት ህዝባዊ ሓይልታት ሓለፍቲ ዝነበሩ ገዳይም ተጋደልቲ ከም ኣብርሃም ተወልደ፣ ተወልደ እዮብ ዝኣመሰሉ ብውዲት ክውገዱ ምስ ገበረ፣ ካብ ሎሚ ንደሓር መሬት ኣይትጹርኒ ብምባል፣ ኣብ ናይ ኣእምሮ ሓይሊ ዘይኮነስ፣ ኣብ ናይ ኢድ ቅልጽም ጽፍዒት ጉስጥን ናይ ኣእጋር ርግሒት እምነት ዘሕደረ ክንደየናይ ብፍታው ስልጣን ዝዓበደ ሓደገኛ ሰብ ምዃኑ፣ እዞም ናይ ጥፍኣትን ቁዘማን ነዋሕቲ ዓመታት ስልጣኑ ጽቡቕ ገይሩ ኣስተምሂሩና እዩ። ሓደ ብኸምዚ ዝበለ እምነት ወይ ፍልስፍና ዝመርሕ ሰብን ጉጅልኡን ክንየው ናይ ባዶ ፕሮፓጋንዳ በለጽለጽ ሓሊፉ ንሓደ ህዝቢ ከምጽኣሉ ዝኽእል ማሕበረ ኢኮኖሚያዊ ለውጢ፣ መስተርሆት ወይ ቅሳነት ክህሉ ኣይክእልን። እምነት፣ ኣተሓሳስባን ተግባርን ውልቀ መላኺ ኢሳያስ ኣፈወርቂ ካልእ ስለ ዝኾነ፣ ኤርትራን ህዝባን ካብ ዘጋጥሞም ታሪኻዊ ወደቓን ክሳራን ዕንወትን ከናግፎም ኣይከኣለን ጥራሕ ዘይኮነስ፣ እንሆ ኣብ ምብታንን ዘራይ ዝሰኣነ ህዝቢ ኮታ ኣብ ምሕማስ እዛ ሃገር ብሰላሕታ ግን ከኣ ብቐዳምነት ክዋሳእ ክንሪኦ ጸኒሕና ኣለና። ከም ኣብ ዘበነ ዝሑል ኲናት በትረ ስልጣን ዝጨበጠ ሰራም ሰብ መጠን፣ ኢሳያስ ኣፈወርቂ ብዛዕባ ፍትሕን ንሓደ ህዝቢ ብፍትሕን ምሕዳርን ዘይኮነስ፣ ስልጣን ካብ ኢዱ ከይትወጽእ ወትሩ ኣብ ምክትታል ጸሓይ ዝዓርቦ ዘሎ ነውሪ ዘይፈልጥ ነውራም እዩ። ሓቂ ንምዝራብ፣ ኣብዚ ዓውዲ እዚ እሞ ዝከኣል ነውራም ኣይኮነን። ምኽንያቱ፣ ነዚ ናይ ደም ስልጣኑ ንምክልኻልን ንምዕቃብን ዝከኣሎ ኩሉ ኣብ ራሱ ስጉምቲ ካብ ምውሳድ ድሕር ክብል ስለ ዘይተራእየ። ርግጽ እዩ፣ ድሮ ኣብ 60ታት ኣካይዳ ዝውልቀ ሰብ ኣስደሚምዎም ብግልጺ ርእይቶኦም ዝህቡ ኤርትራውያን ኣይነበሩን ማለት ኣይኮነን። ነይሮም እዮም። እንታይ እሞ፣ እታ ትጋገ ኣለኻ፣ ባዕልኻ ትፈልጥ፣ ዓቕምኻ ርአ፣ ዓፋፍን ካልእን ምባል ዝበሃላ ስዲ መልሓሱ እንከላ፣ ብዛዕባ ኢሳያስ ኣፈወርቅን ዝኸምኡን ህዝቢ ዘይደልዮምን ዘይመረጾምን ገና ኣብ ኮረቻ ስልጣን ተኾይጦም ዝቕጽሉ ዘለዉ ደረቐኛታት ውልቀ መለኽቲ ኣመልኪቱ፣ ጆን ኣጉየኩም ኩፎር፣ ፕረዚደንት ጋና ነበር፣ ከምዚ ክብል ጽሒፉ። እዞም ከምዚኦም ዝኣመሰሉ ሓላፍነቱን ዝዘንግዑ መለኽቲ ስድታት ኣፍሪቃውያን እዮም። ኣተሓሳስባኦም ባዶ፣ ውጽኢት ጭርሖኦም እውን ባዶ። ንዓኣቶም ማናጅመንት ማለት ምምሕዳር ከም ብኣባትርን ዓረርን ኮይኑ እዩ ዝርድኦም። ከም ርድኢቶም በትርን ዓረርን መፍትሒ ኩሉ ዓይነት ፍልልያትን ጸገምን እዩ። ፍትሒ፣ ቅንዕና፣ ሓቂ ኣብ መዝገበ ቃላት እዞም ተረርቲ ልቢ ቦታ የብሎምን። ይቕጽል ፕረዚደንት ጋና ነበር። እዞም ከምዚኦም ዝበሉ ስሱዓት ዝኽተልዎ ስርዓተ ቁጠባ ብዓይነቱ ዝቦኽቦኾ ኮይኑ፣ ንዓኣቶም ንመቕርቦኦምን ሓለውቶምን ንምርባሕ ተባሂሉ ዝተሓንጸጸን ዝስርሓሉን እዩ። እወ፣ ጥራሕ ንዓኣቶም። ኣብ መወዳእታ ፍታሕ ከቐምጥ እንከሎ ፕረዚደንት ኩፎር ከምዚ ይብል፣ እቲ ዘዋጽእ ትራንስፎርሜሽናል ሊደርሺፕ እዩ። ነዞም ዝተጠቕሱ ዓመጸኛታት ግሒፍካ፣ ኣብ ክንድኦም ከኣ ስርዓተ ኢኮኖሚ ከመይ ከም ዝሰርሕ ብልክዕ ዝርድኡ፣ ሓልዮት ህዝቢ ሃልይዎም ከኣ ብህዝባዊ ቅዋም ዝምእዘዙ፣ ሕጊ ብዙሕነት ናጽነት ሕብረተሰብ ዘኽብሩ፣ ረብሖኦም ዘይኮነስ መሰልን ጠቕምን ሕብረተሰብ ዘቐድሙ ሓለይቲ ምርካብን ሓላፍነትን ምሃብን እዩ። ኩሎም እዚኣቶም ኣብዛ ብዓንዘርዘር ምልክት ትምራሕ ዘላ ኤርትራ ወትሩ ምስ በኾሩ እዮም። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት፣ ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዝኸበርኩም ሰማዕትና፣ ናይ ሎማዓንቲ ፈነወና በዚ ዛዚምና ኣለና። ደሓን ቀንዩ።